ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ እገዳ መገሻ ናብ ኣሜሪካ ብምስፋሕ፣ ኣብ ርእሲ እቲ ኣብ ሰነ ናይዚ ዓመት ንሃገራት ኣፍሪቃ ዝገበሮ እገዳ፣ ኣብቲ ዝርዝር ተወሰኽቲ ሓሙሽተ ሃገራት የእትዩ ኣሎ። ቤት ጽሕፈት ፕሬዚደንት ኣሜሪካ እቲ ገደብ ድሕነት ኣሜሪካ ንምሕላው ዝዓለመ ምዃኑን ካብ 1 ጥሪ 2026 ጀሚሩ ኣብ ግብሪ ክውዕል ምዃኑን ገሊጹ ኣሎ። እዚ ሕጂ ተወሲዱ ዘሎ ውሳነ ድማ ኣብ ልዕሊ ካብ ቡርኪና ፋሶ፣ ማሊ፣ ኒጀር፣ ደቡብ ሱዳንን ሶርያን፣ ከምኡ እውን ወነንቲ ፓስፖርት ምምሕዳር ፍልስጤም ዝኾኑ ተጓዓዝቲ ግብራዊ ክኸውን እዩ። ነተን ቅድሚ ሕጂ ብኸፊል ገደብ ዝገበረለን ላኦስን ሴራሊዮንን ድማ ናብ ዝርዝር ምሉእ እገዳ ብምስግጋር፣ ኣብ ልዕሊ ናይጄርያ፣ ታንዛንያን ዚምባብዌን ሓዊሱ ካልኦት 15 ሃገራት ከፊላዊ ገደብ ኣንቢሩ ይርከብ። ኣብ ጥሪ 2025 ናብ ጻዕዳ ገዛ ካብ ዝምለስ ንደሓር፣ ቁጽጽር ኢሚግሬሽን ክሕይል ዝገበረ ምምሕዳር ዶናልድ ትራምፕ፣ ኣብ ወጻኢ ሃገራት ኣብ ዝካየድ ስርዓታት ምርመራን ምጽራይን ፍሽለት ስለ ዘሎ፣ እቲ እገዳ መገሻ ኣድላይ ምዃኑ እዩ ዝገልጽ። ሰበ ስልጣን እታ ሃገር ልዕሊ ዝተፈቐደልካ ናይ ቪዛ መዓልቲ ምጽናሕ፣ ዘየተኣማምን ሲቪላዊ መዛግብቲ፣ ብልሽውና፣ ግብረ ሽበራዊ ንጥፈታትን ዝተሰጉ ዜጋታት ኣብ ምቕባል ምትሕብባር ዘይምህላውን ምኽንያት እቲ ዝውሰድ ዘሎ ስጉምቲ ምዃኑ ይሕብሩ ኣለዉ። ፕሬዚደንት ኣሜሪካ ዶናልድ ትራምፕ ቅድሚ ሕጂ ኣብ ልዕሊ ኤርትራውያን ዝርከብዎም ዜጋታት 12 ሃገራት ናይ መገሻ እገዳ ገይሩ እዩ። እቲ ትራምፕ ኣብ ዝሓለፈ ሰነ ዝፈረመሉ ዜጋታት 12 ሃገራት ናብ ኣሜሪካ ከይኣትዉ ዝኽልክል ሓድሽ ሕጊ ንብዙሓት ኤርትራውያን እኳ እንተሰንበደ፣ ብወገን ኤርትራ ግን ክሳብ ሕጂ ብዛዕባ እቲ ኣብ ልዕሊ ዜጋታታ ዝተነብረ እገዳ ብወግዒ ዝተባህለ ነገር የለን። እተን ካልኦት ዜጋታተን ናብ ኣሜሪካ ከይኣትዉ ተኸልኪለን ዘለዋ ሃገራት ኣፍጋኒስታን፣ ሚያንማር፣ ጫድ፣ ኮንጎ ብራዛቪል፣ ኢኳቶሪያል ጊኒ፣ ሄይቲ፣ ኢራን፣ ሊብያ፣ ሶማልያን ሱዳንን የመንን እየን። ዜጋታት ቡሩንዲ፣ ኩባ፣ ቶጎ፣ ቱርክሜኒስታንን ቬኔዙዌላን እውን ከፊላዊ እገዳ ተነቢሩሎም ኣሎ። እቲ ፕሬዚደንት ሓቀኛ ምምሕያሻት እንተተራእዩ፣ ከምኡ እውን ኣብዚ ኣብ መላእ ዓለም ሓደሽቲ ጸገማት ዝረኣየሉ ዘሎ እዋን፣ ተወሰኽቲ ሃገራት ክውሰኻን እቲ ዝርዝር ክኽለስን ከም ዝኽእል ገሊጹ ምንባሩ ይዝከር። ኤርትራ ኣብ መዳይ ምምዕባል ወደባታ ምስ ስዑዲ ዓረብ ክትተሓባበር ምዃና ተገሊጹ። እዚ ዝግለጽ ዘሎ ንዑደት ፕሬዚደንት ኢሳያስ ናብ ስዑዲ ዓረብ ኣመልኪቱ ብወገን ኤርትራ ወጺኡ ኣብ ዘሎ ሓድሽ ዝርዝር ጸብጻብ ኮይኑ፣ ኣብቲ ጸብጻብ ድማ ኣብቲ ናይ ኣርባዕተ መዓልታት ዑደት ኢሳያስ ምስ ፕሬዚደንት በዓል መዚ ወደባት ስዑዲ ዓረብ ኢንጂነር ሱሌማን ቢን ኻልድ ኣልመዝሩዕ፣ ከምኡ እውን ፈጻሚ ኣካያዲ ስራሕ ወደብ ጅዳ ኣሼኽ ዓምር ዓሊ ርዳን ዋና ኣመሓዳሪ ናይቲ ወደብ በድር ኣልዑተይቢን ነቲ ወደብ ዘመናውን ተወዳዳርን ንምግባር ንዝተኻየደ ወፍሪ፣ ሓንቲ መርከብ ክትጽዕን ይኹን ክትራግፍ ናብቲ ወደብ ኣትያ ክሳብ ትወጽእ እትኽተሎ ድሕነት፣ ንጸጥታዊ ውሕስነት፣ ጽፈትን ስሉጥነትን ዘረጋግጽ መስርሕ፣ ተዓጢቑ ዘሎ ቴክኖሎጂ ዓቕሚ ሰብን ተዋዲዱ ዘሎ መሳርሒታትን ስርዓተ ምሕደራን፣ ከምኡ እውን ኣብ መንጎ ዝተፈላለያ ኣካላት ዘሎ ናይ ስራሕ ምትእስሳር ዘብርህ ስእላዊ መግለጺ ከም ዝተዋህቦ፣ ኣብዚ መዳይ ድማ ኤርትራ ብሽርክነት ንምስራሕ ዘለዎም ድሌት ድሕሪ ምርግጋጽ፣ ነዚ ዝድግፍ ምምዕባል ዓቕሚ ሰብ፣ ምስግጋር ቴክኖሎጂ ዘጠቓልል ውጥን ከም ዘለዎም ከም ዝተገልጸሉን፣ ብወገኑ ድማ እቲ ዑደት ተበጺሑ ንዘሎ ምዕባለ ንምዕዛብ እንታይ ክግበር ከም ዝከኣል ንምዝርራብ ዝዓለመ ምዃኑ ከም ዝጠቐሰን፣ ኣብ ቀይሕ ባሕሪ ዝርከባ ወደባት ንማሕበራዊ ልምዓትን ብልጽግናን ዞባዊ ርግኣትን ከገልግላ ምእንቲ፣ ርእይቶ ኤርትራ እቲ ዝግበር ወፍሪ ካብ ኣብ ምውድዳር ኣብ ምምልላእ ከተኩር፣ ካብ ናብ ጸቢብ ዞባዊ ጸጋታት ድማ ናብ ኣህጉራዊ ዕዳጋታት ዝጠመተ ክኸውን ዝብል ከም ዝኾነ ከም ዘገንዘበ እውን ተሓቢሩ ኣሎ። ኣብ ወደባት ዝግበር ወፍሪ ምትሕግጋዝን ካብ ብፖለቲከኛታት ብክኢላታት ክምራሕ ከም ዝግባእ ብምዝኽኻር ድማ፣ ኣብዚ መዳይ እዚ ኣብ መንጎ ወደባት ኤርትራን ስዑዲ ዓረብን ዝህሉ ምትሕግጋዝ ኪኖ ምሃብ ኣገልግሎትን ክልተኣዊ ቁጠባዊ ረብሓን ኣብ ምስግጋር ፍልጠትን ምርግጋጽ ኩሉ መዳያዊ ሓበራዊ ምዕባለን ዞባዊ ምትእስሳር ከተኩር ከም ዝግባእ እውን ከም ዝገለጸ ተሓቢሩ ኣሎ። ቀዳምነታት ኤርትራ ኣብ ምምዕባል ወደባት ብምብራህ ድማ ኣብ ሓፈሻዊ መርሓ ጎደና ንምስምማዕ ቀጻሊ ርክባትን ምምኽኻርን ክግበር ከም ዝኾነ እውን ተገሊጹ ኣሎ። ኣብ ኢትዮጵያ ወግዓዊ ዑደት ዘካይድ ዘሎ ቀዳማይ ሚኒስተር ህንዲ ናራንድራ ሞዲ ምስ ኢትዮጵያዊ መዘንኡ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድሕሪ ዝገበሮ ርክብ ኣብ ባይቶ እታ ሃገር ኣብ ዘስምዖ መደረ፣ ምሕዝነት ኢትዮጵያን ህንድን ናብ ሓድሽ መድረኽ ብምስግጋር ካብ ተራ ምሕዝነት ናብ ስትራቴጂካዊ ርክባት ክብ ክብል ተወሲኑ ምህላዉ ገሊጹ። መበል 15 ቀዳማይ ሚኒስትር ህንዲ ንኣሜሪካ፣ ቻይና፣ ጀርመንን ጃፓን ስዒባ ኣብ ዓለም መበል ሓምሻይ ዝዓበየ ቁጠባ ከምኡውን ብብዝሒ ህዝቢ ዓለም ቀዳመይቲ ዝኾነት ሃገር ዝመርሕ ዘሎ ናረንድራ ሞዲ ነቲ ኣብ መንጎ ኢትዮጵያን ህንድን ዘሎ ታሪኻዊ ርክብ ብምንኣድ ኣብ መንጎኹም ብምህላወይ ዓቢ ሓጎስ ይስምዓኒ፣ ኣብ ኢትዮጵያ ኣብ ዓዲ ኣናብስ ብምህላወይ ዓቢ ሓበን ይስምዓኒ ብምባል እውን ንኣባላት ባይቶ መደረ ኣስሚዑ እዩ። ንሱ ቀጺሉ ብሽም 1.4 ቢልዮን ህንዳውያን ድማ ናይ ምሕዝነት ሰናይ ድሌትን ሕውነትን ሰላምታይ የቕርበልኩም ኣለኹ ኢሉ። ኩባንያታት ህንዲ ኣብ ኢትዮጵያ ልዕሊ 5 ቢልዮን ዶላር ወፍሪ ከም ዝገበራ ዝገለጸ እቲ ቀዳማይ ሚኒስተር ኣብ ዓለባ፣ ምፍራይ፣ ሕርሻ፣ ጥዕናን ካልኦት ዓውድታትን ተዋፊረን ከም ዘለዋ እውን ገሊጹ። እተን ናይ ህንዲ ኩባንያታት ካብ ዝኾነ ናይ ወጻኢ ኣውፈርቲ ሃገራት ንላዕሊ ኣብ ኢትዮጵያ ወፍሪ ከም ዝገበራ ክሕብር እንከሎ ንልዕሊ 75,000 ሰባት ድማ ዕድል ስራሕ ከም ዝፈጠራ እውን ተዛሪቡ። ቀዳማይ ሚኒስተር ሞዲ ክልተኣዊ ዝምድና ክልቲአን ሃገራት ናብ ስትራቴጂካዊ ምሕዝነት ከም ዝዓበየን እዚ ድማ ኣብ ዓውድታት ቴክኖሎጂ፣ ምህዞ፣ ዕደናን ሓምላይ ቁጠባን ኣብ ምትሕብባርን ምሕዝነትን ዘንጸባርቕ ምዃኑ ገሊጹ ኣሎ። ኣብ መንጎ ኢትዮጵያን ህንድን ዘሎ ኩሉ መዳያዊ ምትሕብባር ብቐጻሊ ከም ዝሕይል፣ ሃገሩ ድማ ደጋፋ ንምሕያል ድልውቲ ምዃና እውን ገሊጹ። ኣብ ቴክኖሎጂ፣ ሳይበር ሴኩሪቲ፣ ህንጸት ዓቕሚ ሰብ፣ ሕርሻ፣ ትምህርቲ፣ ጥዕና ብሓባር ንምስራሕ እውን ድልዋት እየን ክብል ሓቢሩ ኣሎ። ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ፕሬዚደንት ኢሳያስ ናብ ስዑዲ ዓረብ ዝገበሮ ዑደት ዛዚሙ ናብ ሃገሩ ምስ ኣተወ ድሕሪ ክልተ መዓልታት ናብ ሪያድ ስዑዲ ዓረብ ኣትዩ ምስ ወራሲ ዓራት ሙሐመድ ቢን ሰልማን ልኡኽ ዶናልድ ትራምፕ ኣብ ጉዳያት ኣፍሪቃ መስዑድ ብሎስን ተራኺቡ ከም ዘተየ ተገሊጹ። ዓብዱልፈታሕ ኣልቡርሃንን ልኡኽ ትራምፕን ኣብ ጉዳያት ኣፍሪቃ መስዑድ ብሎስን ብሶኑይ ኣብ ዘካየድዎ ዕጹው ኣኼባ ኣብታ ብኲናት ትሕመስ ዘላ ሱዳን ዘሎ ምዕባለታትን ምቁራጽ ተኹሲ ተኻይዱ ሰብኣዊ ሓገዝ ብዛዕባ ዝኣትወሉ ኩነታትን ከም ዘተዩ ዲፕሎማስያውያን ምንጭታት ሓቢሮም ኣለዉ። ፍሉይ ልኡኽ ዶናልድ ትራምፕ መስዑድ ብሉስ ብወግዓዊ መንገዲ ምስ ኣልቡርሃን ንሳልሳይ ግዜ ዝራኸብ ዘሎ ኮይኑ፣ ኲናት ሓድሕድ ሱዳን ኣብቂዑ ጸጥታን ምርግጋእን ንምንጋስ ኣብ ዝግበር ዲፕሎማስያዊ ጻዕርታት ንሃገራት ኳድ ማለት ስዑዲ ዓረብ፣ ግብጺ፣ ኢማራት ዓረብን ኣሜሪካን ወኪሉ ዝሰርሕ ዘሎ ምዃኑ እዩ ዝግለጽ። ኣብ መወዳእታ ወርሒ ሕዳር ግጭት ሱዳን ንምፍታሕ ዝቐረበ እማመ ኣዛዚ ሓይልታት ቅልጡፍ ደገፍ መሐመድ ሓምዳን ደግሎ ነታ ን18 ኣዋርሕ ኣብ ከበባ ዘጽንሓ ኣልፋሽር ድሕሪ ምቁጽጻሩ ክቕበሎ እንከሎ፣ ጀነራል ኣልቡርሃን ግን ብትሪ ነጺግዎ ምንባሩ ይፍለጥ። ኣልቡርሃን ኣብቲ ግዜ እቲ ኣብ ዝሃቦ መግለጺ፣ እቲ ዳሕረዋይ እማመ ተኹሲ ደው ምባል ቅቡል ከም ዘይኮነን ሕቡራት ኢማራት ዓረብ ኣብቲ ሽምግልና ክሳብ ዝሃለወት እቲ እማመ ንሓደ ወገን ዘሻረወ ከም ዝኸውን ገሊጹ ነይሩ። ልኡኽ ትራምፕ ምስ ኣማኻሪ ፕሬዚደንት ኢማራት ኣንወር ገርጋሽ ኮይኑ ኣብ ዘካየዶ ጋዜጣዊ መግለጺ ድማ፣ ኣብ ባይቶ ዘየሎ ብኣና ቀሪቡ ዘይፈልጥ ነገር ኣልቡርሃን መወከሲ ይጥቀም ኣሎ፣ ስለዚ ብዛዕባ እንታይ ይዛረብ ከም ዘሎ ዋላ ሓንቲ ንፈልጦ የብልናን ምባሉ ኣጃንስ ፍራንስ ፕረስ ጸብጺቡ ምንባሩ ይፍለጥ። እንተኾነ ወራሲ ንግስነት ስዑዲ ዓረብ ልኡል መሐመድ ቢን ሰልማን ኣብ ዝሓለፈ ወርሒ ኣብ ጻዕዳ ገዛ ምስ ትራምፕ ተራኺቡ ኲናት ሱዳን ኣብ ዝርዝር ትራምፕ ዝፈትሖም ዝርዝራት ከእትዎ ብዝሓተቶ መሰረት ዝያዳ ኣቓልቦ ዝረኸበ እዩ ዝመስል። ብድሕሪ እዚ ትራምፕ ኣብ ኩነታት ሱዳን ክንሰርሕ ክንጅምር ኢና ኢሉ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።